ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዓርቢ 23 ሰነ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ሻምፒዮንስ ኤርትራ 2023 ኣማኑኤል ገብረ እግዚኣብሔር ዕዉት ናይ ግዜ ውድድር ኮይኑ። ኣብ ኤርትራ ንኣስታት ክልተ ኣዋርሕ ተታሒዘን ዘለዋ ክልተ መራኽብ ሪፖብሊክ ማልዲቭስ ንምልቃቕ ጻዕርታት ይቕጽል ኣሎ። ኣብ ደሴታት ካናሪ ጃልባ ስደተኛታት ብምጥሓላ 30 ሰባት ሞይቶም። ላዕለዎት ኣዘዝቲ ሰራዊት ኣሜሪካን ዓቃብ ሰላም ሰራዊት ሕብረት ኣፍሪቃን ኣብ ህሉው ወታደራዊ ኩነታት ሶማል ዘትዮም። መርከብ ታይታኒክ ንምርኣይ ኣብ ውቅያኖስ ዝጠፍኡ ሰባት ከም ዝሞቱን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ሻምፒዮንስ ኤርትራ 2023 ኣማኑኤል ገብረ እግዚኣብሔር ዕዉት ናይ ግዜ ውድድር ኮይኑ። ሎሚ ኣብ ዝተኻየደ ሻምፒዮን ኤርትራ 2023 ናይ ግዜ ናይ ውልቂ ውድድር ተቐዳዳማይ ኣሜሪካዊት ጋንታ ትረክ ሴጋፈርዶ ኣማኑኤል ገብረ እግዚኣብሔር ተዓዋቲ ወርቂ መዳልያ ኮይኑ። ኣማኑኤል ኣብ 2019 ኣብ ናይ ግዜ ናይ ውልቂ ውድድር ተዓዋቲ ወርቂ መዳልያ፣ ኣብ 2014 ከኣ ሻምፒዮንስ ኤርትራ ኮይኑ ምንባሩ ዝዝከር እዩ። ኣብዚ ሎሚ ዝተኻየደ ናይ ውልቂ ናይ ግዜ ውድድር ኣማኑኤል ነቲ ዝተሰልዐ ርሕቐት ብ40 ደቂቕ 4 ካልኢትን ብምዝዛም እዩ ቀዳማይ ክኸውን ክኢሉ። ዓሚ ንቢንያም ግርማይ ተኸቲሉ ካልኣይ ዝወፀ ኣባል ጋንታ ኤኤፍ ኤዱኬሽን ኤዜ ፖስት መርሃዊ ቅዱስ ሎሚ እውን ደጊሙ ካልኣይ ብምውጻእ ነቲ ዓሚ ዝተሸለማ ብሩር መዳልያ ደጊምዋ ኣሎ። መርሃዊ ንውድድሩ ብ44 ደቂቕን 16 ካልኢትን እዩ ዛዚምዎ። ንመርሃዊ ተኸቲሉ ኣባል ጋንታ ኢንተርማርሽ ሰርከስ ቮንቲ ኣኽሊሉ ኣረፋይነ ነቲ ውድድር ብ44 ደቂቕን 43 ካልኢትን ብምዝዛም ሳልሳይ ክወፅእ እንከሎ፣ ኣብ ናይ ትሕቲ 23 ዓመት ግን ቀዳማይ ብምውጻእ ተሸላሚ ወርቂ መዳልያ ኮይኑ እዩ። ሻምፒዮንስ ኣፍሪካን ተዓዋቲ ዙር ሩዋንዳ 2023 ዝኾነ ሄኖክ ሙሉብርሃን ከኣ ራብዓይ ደረጃ ብምሓዝ ውድድሩ ዛዚሙ። ኣብ ናይ ደቂ ኣንስትዮ ተቐዳዳሚት ክለብ ደንደን ኣድያም ዳዊት ኣብ ናይ ኤሊትን ትሕቲ 23 ዓመትን ተሸላሚት ወርቂ መዳልያ ብምዃን ክልተ ግዜ ናብ ፖድዮም ደይባ። ካብ ጁኒየር ደቂ ተባዕትዮ ሳሙኤል ሓየሎም፣ ሮቤል ዳዊትን ኤስሮም ተስፋይን ካብ ቀዳማይ ክሳብ ሳልሳይ ወፂኦም። ኣብ ጁኒየር ደቂ ኣንስትዮ ሚዛን ሃብተስላሴ፣ ራሄል ዘርእሰናይን ኣድያም ኢስሐቅን ተኸታቲለን ተሸለምቲ ወርቂ፣ ብሩርን ነሓስን መዳልያታት ኮይነን። ሰንበት 25 ሰነ እቶም ኣብ ምዕዛብ ቅድድም ብሽክለታ ኣዝዮም ምዕሉላት ዝኾኑ ኤርትራውያን ንጎደናታት ኣስመራ መሊኦማ ክውዕሉ እዮም። ኣብታ ዕለት ከኣ እቲ ንዓመት ሙሉእ ብባንዴራ ሃገሩ ዝወቀበት ማልያ ለቢሱ ዝወዳደር ተቐዳዳማይ ክፍለጥ እዩ። ኣብዚ ናይ ሎሚ ዓመት ሻምፒዮን ኤርትራ እቶም ኣብ ኤውሮጳዊ ውድድራት ዝቀዳደሙ ፕሮፌሽናላት፣ ኣብ ውሽጢ ሃገር ምስ ክለባት ተጠርኒፎም ዝወዳደሩን ብውልቂ ዝሳተፉን ከምኡውን ካብ ዞባታት ዝመጹን ተቐዳደምቲ ክሳተፉ እዮም። እቲ ውድድር ኣብ ሜዳ ባሕቲ መስከረም ተጀሚሩ ብከሮን ሆቴል ሓሊፉ ናብ ፎርቶ ብምድያብ ብቤት ትምህርቲ ቀይሕ ባሕሪ ናብ ሽዳ ብምውራድ ናብ ሲቲ ፓርክ በጺሑ ናብ ሲኒማ ሮማ ብምምላስ ናብ ኢንሹራንስ ደይቡ ኣብ ባር ቶሪኖ ተጠውዩ ናብ ጎደና ሓርነት ብምሕዋስ ኣብ ሜዳ ባሕቲ መስከረም እዩ ክዛዘም። ኣብ ኤርትራ ንኣስታት ክልተ ኣዋርሕ ተታሒዘን ዘለዋ ክልተ መራኽብ ሪፖብሊክ ማልዲቭስ ንምልቃቕ ጻዕርታት ይካየድ ኣሎ። ኤርትራ ብዘይ ፍቓድ ናብ ክሊ ቀይሕ ባሕሪ ኣትየን ዝተባህላ ክልተ ነዳዲ ዘመላልሳ መራኽብ ከም ዝቐየደት ኣህጉራዊ በዓል መዚ ኣገልግሎት ወደብ ኣመልኪቱ። እተን ናይ ሪፖብሊክ ማልዲቭስ ምዃነን ዝተሓበራ መራኽብ ምስ ኩነታት ኣየር ብዝተሓዘ ኣብ ቀይሕ ባሕሪ ብዘጋጠመን ሓደጋ ብ26 ሚያዝያ ናብ ክሊ ማይ ኤርትራ ከም ዝተጸግዓ እዩ ተጠቒሱ። እንተኾነ ኣቐዲመን ናብ በዓል መዚ ኣገልግሎት ወደብ ኤርትራ ዝኾነ ናይ ህጹጽ ሓገዝ ጻውዒት ስለ ዘየቕረባ ብዓይኒ ስግኣት ተጠሚተን ኣብ ቀይዲ ከም ዝወዓላ ወናኒ እተን መራኽብ ዝኾነ ኩባንያ ቀረባት ነዳዲ ማልዲቭስ ሓቢሩ። እቲ ኩባንያ ብተወሳኺ ሰራሕተኛታት እተን መራኽብ ድሕሪ ሒደት መዓልታት ተፈቲሖም ናብ ማልዲቭ ክበጽሑ እንከለዉ፣ እተን ነፍሲ ወከፈን ኣስታት 200,000 ሊትሮ ነዳዲ ከመላልሳ ዝኽእላ ማእከላይ ዓቐን ዘለወን መራኽብ ክሳብ እዚ እዋን እዚ ኣብ ኤርትራ ተታሒዘን ከም ዘለዋ ኣመልኪቱ። ሚኒስትሪ ጉዳያት ወጻኢ ማልዲቭስ እተን መራኽብ ብዘይ ዝኾነ ጸገም ዝፋነዋሉ መንገድታት ንምርካብ ምስ ሰበ ስልጣን ኤርትራ ይዘራረቡ ከም ዘለዉ መርበብ ዜና እታ ሃገር ኣቶል ታይምስ ብ12 ሰነ ኣብ ዘቕረቦ ጸብጻብ ኣረጋጊጹ። እተን ኣብ ኤርትራ ተታሒዘን ዘለዋ ክልተ መራኽብ መንግስታዊ ትካል ዝኾኑ ኩባንያ ቀረብ ነዳዲ ማልዲቭስ ኣብ 2019 ካብ ግብጺ ዝሸመተን ኣርባዕተ ነዳዲ ዘመላልሳ ተመሳሰልቲ መራኽብ ምዃነን ንኣካያዲ ስራሕ መሓመድ ቃስም ብምጥቃስ እቲ መርበብ ዜና ሓቢሩ። ኣብ ደሴት ካናሪ ጃልባ ስደተኛታት ብምጥሓላ 30 ሰባት ሞይቶም። ኣብ ደሴታት ካናሪ ገማግም ውቅያኖስ ኣትላንቲክ ኣብ ዝጠሓለት ጀልባ ተሳፊሮም ካብ ዝነበሩ ከባቢ 60 ስደተኛታት ልዕሊ 30 ካብኣቶም ጥሒሎም ክኾኑ ከም ዝኽእሉ ክልተ ትካላት ረድኤት ኣፍሊጠን። ዎኪን ቦርድሰን ኣላርም ፎን ከም ዝገለጹ ኣብታ ጀልባ ኣስታት 60 ሰባት ከም ዝነበሩ ገሊጹ። ሰበ ስልጣን ስፓኛውን ሰራሕተኛታት ህይወት ኣድሕን ሬሳታት ሓደ ትሕቲ ዕድመን ሓደ ሰብኣይን ከም ዝረኸቡን ካልኦት 24 ሰባት ከም ዝደሓኑን ገሊጾም። እታ ጀልባ ብረቡዕ እያ ካብ ግራን ካናርያ ንደቡብ ምብራቕ ኣስታት 160 ኪሎ ሜትር ርሒቓ ጥሒላ። እዚ ፍጻመ ኣብ ዝሓለፈ ሰሙን ኣብ ገማግም ባሕሪ ግሪክ ጃልባ ድሕሪ ምጥሓላ የጋጥም ብምህላዉ ኣውሮጳ ንስደት እትህቦ ምላሽ ሓድሽ ምጽራይ ክካየድ ዝጠልብ እዩ። ተጣባቒት ሰብኣዊ መሰላት ሄለና ማሎና ጋርዞን ኣርባዕተ ደቂ ኣንስትዮን ሓደ ህጻንን ዝርከብዎም 39 ሰባት ጥሒሎም ክትብል እንከላ፣ ዋኪንግ ቦርደርስ ዝተባህለ ትካል ግብረሰናይ ድማ 35 ሰባት ከም ዝጠፍኡ ኣመልኪቱ። እታ ተጣባቒት ሰብኣዊ መሰላት ብተወሳኺ ሽዱሽተ ደቂ ኣንስትዮን ሓደ ህጻንን ዝርከብዎም 60 ሰባት ኣብታ ክትጥሕል እትኽእል ድኽምቲ ጃልባ ኮይኖም ንልዕሊ 12 ሰዓታት ንህይወት ምድሓን ክጽበዩ ስቅያት እዩ ኢላ። ጓርዳ መርካሊዮፕ ዝተባህለት መርከብ ኣገልግሎት ህይወት ኣድሕን ስጳኛ እውን ትማሊ ሰሉስ ምሸት ካብታ ጃልባ ኣስታት 1 ሰዓት ርሒቓ ትንሳፈፍ ከም ዝነበረት ሮይተርስ ንመንግስታዊ ማዕከን ዜና ስጳኛ EFE ብምጥቃስ ሓቢሩ። ይኹን እምበር እታ መርከብ ነታ ጃልባ ኣይሓገዘትን፣ ምኽንያቱ እቲ ስርሒት ብሰበ ስልጣን ሞሮኮ ስለ ዝተተሓዘ፣ ንሳተን ድማ ብናይ ስጳኛ ነፋሪት ህይወት ኣድሕን ድሕሪ ምርኣያ ድሕሪ 10 ሰዓታት ረቡዕ ንግሆ ዝመጸት ፓትሮል ጃልባ ከም ዝለኣኸት ሮይተርስ ጸብጺቡ። ላዕለዎት ኣዘዝቲ ሰራዊት ኣሜሪካን ዓቃብ ሰላም ሰራዊት ሕብረት ኣፍሪቃን ኣብ ህሉው ወታደራዊ ኩነታት ሶማል ዘትዮም። ብኣዛዚ እዚ ሰራዊት ኣሜሪካ ኣብ ኣፍሪቃ ዝምራሕ ላዕለዋይ ወታደራዊ ልኡኽ ምምሕዳር ዋሽንግተን ምስ ላዕለዎት ኣዘዝቲ ሰራዊት ሕብረት ኣፍሪቃ ኣብ ሶማል ብምርኻብ ኣብ ህሉው ኩነታት እታ ሃገር ዘትዮም። ኣሜሪካዊ ጀነራል ሚካኤል ላንግሊ ምስ ኡጋንዳዊ ኣዛዚ ሰራዊት ዓቃብ ሰላም ሕብረት ኣፍሪቃ ኣብ ሶማል ጀነራል ሳም ኦኪንዲንግ ዝሓለፈ ሰሙን ኣብ ሶማል ኣብ ዝተራኸበሉ ብክልቲኦም ሸነኽ ክህሉ ብዛዕባ ዝኽእል ምትሕግጋዝ ተመያይጦም። ብዘይካዚ ኣዛዚ ፍሉይ ሓይልታት ኣሜሪካ ሌተናንት ጀነራል ጆናታን ብራጋን ኣዛዚ ሓይሊ ባሕርን ፍሉይ ተልእኾታት ሪር ኣድሚራል ጃሚ ሳንድሰን እውን ናብ ሶማል ብምብጻሕ ምስ ላዕለዎት ኣዘዝቲ ዓቃብ ሰላም ሰራዊት ሕብረት ኣፍሪቃ ኣብ ሶማል ዘትዮም። ላዕለዎት ኣዘዝቲ ሰራዊት ኣሜሪካ ጎኒ ጎኒ እቲ ምስ ኣዘዝቲ ዓቃብ ሰላም ሰራዊት ሕብረት ኣፍሪቃ ዘካየዶ ዝርርብ ምስ ፕሬዚደንት ሶማል ሓሰን ሸኽ ማሕሙድ እውን ተራኺቡ ኣብ ህሉው ኩነታት ሶማል ከም ዝመኸሩ ቤት ጽሕፈት እዚ ሰራዊት ኣሜሪካ ኣብ ኣፍሪቃ ኣረጋጊጹ። ላዕለዎት ኣዘዝቲ ሰራዊት ኣሜሪካ ናብ ሶማል ዑደት ዘካየዱ ዘለዉ ኣልሸባብ ብዝፈጸሞ መጥቃዕቲ ኣባላት ዓቃብ ሰላም ሰራዊት ሕብረት ኣፍሪቃ ዝኾኑ ልዕሊ 54 ወታደራት ኡጋንዳ ድሕሪ ምቕታሎም እዮም። ፕሬዚደንት ሶማል ሒደት መዓልታት ድሕሪ ዑደት ላዕለዋይ ኣዘዝቲ ሰራዊት ኣሜሪካ ናብታ ሃገር ንጠቕላሊ ሓለቓ ስታፍ ሰራዊት ሶማል ጀነራል ዳዕዶ ዩሱፍ ራገ ካብ መዝነቱ ኣልይዎ። እቲ ደገፍ ባይቶ ሶማሉን ዝረክብ ማእከላይ ላዕለዋይ ኣዛዚ ሰራዊት ሶማል ምስቲ ኣልሸባብ ዳግም ብምውዳብ ብሓድሽ ስልቲ ጀሚሮ ዘሎ መጥቃዕቲ ዝተተሓሓዘ ምዃኑ ወታደራውያን ተንተንቲ ይእምቱ። ኣንጻር ኣልሸባብ ካልኣይ ዙርያ ሰፊሕ መጥቃዕቲ ንምክያድ ኣብ ምድላው ዝርከብ መንግስቲ ሶማል ንብርጋዴር ጀነራል ኢብራሂም ሼክ ሙሕየዲን ጠቕላሊ ሓለቓ ስታፍ ሰራዊት እታ ሃገር ክኸውን መዚዝዎ ኣሎ። ሓገዝ ኣሜሪካ፣ ጎረባብቲ ሃገራትን ካልኦት መሻርኽትን ዘለዎ ሶማል ዝመጽእ ዓመት ጠቕሊሉ ክወጽእ ትጽቢት ንዝግበረሉ ልዕሊ 24,000 ብዝሒ ዘለዎ ዓቃብ ሰላም ሰራዊት ሕብረት ኣፍሪቃ ንምትካእ ዝበቅዕ ብዝሒ ወታደራት ትምልምል ከም ዘላ እያ ትግለጽ። መርከብ ታይታኒክ ንምርኣይ ኣብ ውቅያኖስ ዝጠፍኡ ሰባት ከም ዝሞቱ ተረጋጊጹ። ስብርባር መርከብ ታይታኒክ ንምርኣይ ናብ ዓሚቕ ባሕሪ ድሕሪ ምእታዎም ዝጠፍኡን ክድለዩ ዝቐነዩን ሓሙሽተ ሰባት ከም ዝሞቱ ተሓቢሩ። እዞም ካብ 19 ክሳብ 77 ዓመት ዝዕድሚኦም ሓሙሽተ ሰባት ነታ ቅድሚ 111 ዓመታት ዝጠሓለት መርከብ ታይታኒክ ንምርኣይ ዝሓለፈ ሰንበት እዮም ናብቲ ዓሚቕ ውቅያኖስ ብጠላቒት መርከብ ሳብማሪን ኣትዮም። ናብቲ ጉዕዞ ካብ ዝብገሱ ኣብ ውሽጢ 1 ሰዓት ድማ ምስቲ ኣብ ደገ ዘሎ መቋጸሪ ርክቦም ተበቲኹ። ካብ ዝተፈላለያ ሃገራት ዝተኣኻኸቡ ክኢላታት ነቶም ዝጠፍኡ ሰባት ክደልዩ ዝጸንሑ ኮይኖም፣ እቲ ብኣስታት ርብዒ ሚልዮን ዶላር ናብቲ ዓሚቕ ባሕሪ በጻሕቲ ዘጓዕዝ ትካል ኣብ ዝሃቦ መግለጺ፣ ህይወት እቶም ሓሙሽተ ሰባት ከም ዝሓለፈ ኣፍሊጡ። ነቶም ሰባት ንምድላይ ናብ ባሕሪ ዝተላእኸ ሮቦት ስብርባር ናይታ ዝጓዓዙላ ዝነበሩ ሳብማሪን ካብ መርከብ ታይታኒክ ኣስታት 480 ሜትሮ ርሒቑ ከም ዝረኸበ እዩ ዝግለጽ። እቶም ሓሙሽተ በጻሕቲ ጉዕዞ ምስ ጀመሩ ድሕሪ ሒደት ሰዓታት ኣብታ ሳብማሪን ብዘጋጠመ ፍንጀራ ሞይቶም ክኾኑ ከም ዝኽእሉ ዝወጹ ዘለዉ ሓበሬታታት የመልክቱ። ሓለዋ ባሕሪ ኣሜሪካ ግን እቲ ፍንጀራ መዓስን ኣበይን ከም ዘጋጠመ ብልክዕ ክገልጽ ከም ዘይከኣለ እዩ ዝሕብር። ይኹን እምበር ፍርስራስ ናይታ ሳብማሪን ካብቲ ኣሰር መርከብ ታይታኒክ ዝርከበሉ ኣስታት 4 ኪሎ ሜትር ዝዕምቆቱ ባሕሪ ከባቢ 500 ሜትሮ ርሒቑ ተረኺቡ ኣሎ። እቶም ዝሞቱ ድማ ዋና ኣካያዲ ስራሕ ናይቲ ነታ ሳብማሪን ዘመሓድር ኩባንያ ስቶክቶከን ራሽ፣ እንግሊዛዊ ቢልዮነር ሓሚሽ ሃርዲን፣ ፈረንሳዊ ጠላቒ ፖል ሄንሪ ናሮጉሎትን ከምኡውን እንግሊዛዊ ፓኪስታናዊ ነጋዳይ ሻህዛ የዳውድን ወዱ ሱሌማን ዳውድን እዮም። ሞይቶም ኣብ ዝብል መደምደምታ እኳ እንተተበጽሐ፣ ሬስኦም ግን ዛጊት ኣይተረኽበን። ሰበ ስልጣን ሓለዋ ባሕሪ ኣሜሪካ ኣብ ዝሃብዎ መግለጺ፣ ብሰንኪ እቲ ኣብ ባሕሪ ዘሎ ከቢድ ኩነታት ኣየር ሬሳ ናይቶም ሰባት ክንረኽቦ ኢና ክብሉ ከም ዘይክእሉ ኣፍሊጦም ኣለዉ። ድሕሪ ሞት ናይቶም ውልቀ ሰባትን መራሕትን ፍሉጣት ሰባትን ሓዘኖም ክገልጹ ጀሚሮም ኣለዉ። መንግስቲ ኣሜሪካ እውን ንስድራ ቤት ግዳያት ጽንዓት ይሃብኩም ኢሉ። ዋይት ሃውስ ኣባላት ስድራ ቤት ኣብ ዝሓለፈ ሒደት መዓልታት ዕጫ ወገናቶም እንታይ ክኸውን ከም ዝኽእል ብዘይምፍላጥ ኣብ ከቢድ ጸቕጢ ከም ዝነበሩን ብምሕባር እዩ ምጽንናዕ ተመንዩ። መንግስቲ ብሪጣንያ ብወገኑ ንስድራ ቤት ናይቶም በቲ ሓደጋ ህይወቶም ዝሰኣኑ ሰባት ክድግፍ ምዃኑ ኣፍሊጡ። ሚኒስተር ጉዳያት ወጻኢ ብሪጣንያ ጄምስ ክለቨርሊ፣ መንግስቲ ንቤተሰብ እቶም እንግሊዛውያን ግዳያት ይድግፍ ከም ዘሎ ብምሕባር፣ ኣብ ጸሎትና ክንዝክሮም ኢና ኢሉ። ኦሽን ጌት ዝበሃል ኩባንያ ነታ ኣብ 1911 ኣብ ሰሜናዊ ኣትላንቲክ ዝጠሓለት መርከብ ታይታኒክ ንኽርእዩ ኣስታት 4 ኪሎ ሜትር ናብ ዝዕምቆቱ ባሕሪ ክጓዓዙ ንዝደልዩ በጻሕቲ ክሳብ 250,000 ዶላር ኣሜሪካ ከም ዘኽፍል ይፍለጥ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።